ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናታትን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ካብ ስዑድያ ናብ ጅቡቲ ትበርር ዝነበረት ነፋሪት ሓይሊ ኣየር ጀርመን ብሰማያት ኤርትራ ንኸይትሓልፍ ብመንግስቲ ኤርትራ ተኸልኪላ። ፍንው ሸመተ ኣጽዋር ሰልፊ ብልጽግናን ሓደጋታቱን ኣብ ትሕቲ ዝብል ኣርእስቲ ዝወጸ ትንተና። ብቀይሕ ባሕሪ ዘይሓልፋ መራኽብ በየን ይኸዳ ኣለዋ? ኣሜሪካዊ ጀነራል ናብ ሶማልያ ብምብጻሕ ብዛዕባ ዞባዊ ጸጥታዊ ጉዳያት ተዘራሪቡን ካልኦትን ዝብሉ ዜናታትን መግለጺታትን ሒዝና መጺናኩም ኣለና። ሰናይ ምክትታል። ፍንው ሸመተ ኣጽዋር ሰልፊ ብልጽግናን ሓደጋታቱን። ምክትል ቀዳማይ ሚኒስትር ኢትዮጵያ ኣቶ ደመቀ መኮነን ምስ ላዕለዎት ሓለፍቲ ሕቡራት ሃገራት ኢማራት ዓረብ ርክብ ኣካይዱ ነይሩ። ኣብቲ ዝገበርዎ ዝርርብ ክልቲኦም ወገናት ኣብ ሶማሊላንድ ዝርከብ ወደብ በርበራ ብሓንሳብ ከማዕብልዎ ኣብ ስምምዕ በጺሖም ኣለዉ። ብኻልእ ወገን ፕሬዚደንት ሶማል ምስ ፕሬዚደንት ግብጺ ኣልሲሲ ርክብ ኣካይዱ ምንባሩ ይዝከር። ኣብቲ ርክብ ፕሬዚደንት ኣልሲሲ ግብጺ ንሶማል ኣገዳሲ ዝበሃል ወታደራዊ ሓገዝ ክትህብ ቅርብቲ ምዃና ገሊጹ። ኣብ ካልእ ተመሳሳሊ ዜና ጠቕላሊ ኣዛዚ እዚ ኣፍሪኮም ኣሜሪካዊ ጀነራል ሚካኤል ላንግሊ ምስ ፕሬዚደንት ሶማል ሓሰን ሼክ መሓመድ ርክብ ኣብ ኣካይዱ ምንባሩ ይዝከር። ኣብቲ ርክብ ክልቲኦም ወገናት ኣብ ወታደራዊ ጽላት ዘለዎም ርክብ ከደልድሉ ኣብ ስምምዕ በጺሖም ኣለዉ። ኣብ ከምዚ ዝኣመሰለ ቅልጡፍ ዞባዊ ምግልባጥ እዩ እምበኣር ኢትዮጵያ ዘይንቡር ዝመስል ፍንው ሸመተ ኣጽዋር ቀጺላቶ ዘላ። ሱኸይ 30K። ኣብ ዝሓለፈ ቀረባ መዓልትታት መንግስቲ ብልጽግና SU-30K ዝዓይነተን ሓምሻይ ወለዶ ነፈርቲ ኲናት ካብ ሩስያ ከም ዝሸመተ ኣብ መርበባት ሓበሬታ ABC ኣውጺኡ ነይሩ። በቲ ዜና ዝተደሰቱ ኢትዮጵያውያን ኣብ ፍጹም ፈንጠዝያ ከለኹ እውን ተራእዮም። ካብኡ ዝገደደ ድማ ፊልድ ማርሻል ብርሃኑ ጁላ ሓጎሱ ምቁጽጻር ስኢኑ ኣብ መዕርፎ ነፈርቲ ተዓዚብና። እዘን SU-30K ዝዓይነተን ነፈርቲ ኲናት ብህንዲ ተሸሚተን ኣብ 2007 ድማ ካብ ህንዲ ናብ ሩስያ ዝተመልሳ እየን። ኣብዚ ንምንታይ ተመሊሰን ተባሂሉ ክሕተት ንቡር እዩ። እዘን ነፈርቲ SU-30K ዝብል መለለይ ስም ዘለወን ኮይኑ እቲ K ኪ ወይ ድማ ኮመርሻል ንምባል እዩ ዝለግብ። ንዕዳጋ ተባሂለን እየን ተሰሪሐን ማለት እዩ። ግን ንህንዳውያን ከሽክዕ ዝኽእል ሰብ ይህሉ ዶ ይኸውን? ነተን ነፈርቲ ናብ ገዝኦም ወሲዶም ቴክኒካዊ ጸገማት ከም ዘለወን ምስ ኣስተብሃሉ ነተን ቴክኖሎጂ ፈብሪኾም SU-30MKI ዝበሃላ ነፈርቲ ኲናት ክምስርሑ እዮም ተራእዮም። ድሕሪ እዚ ሩስያ ነተን ዝተመልሳ 18 ነፈርቲ ኣብ ቤላሩስ ዝርከብ ባራንቮቺ ዝተባህለ 558 Aviation Repair Plant ወይ መኽዘን ደርብያተን። ኣብ 2017 ድማ 12 ካብኣተን ንኣንጎላ ብሕሱር ዋጋ ሸይጣትላ። ዝተረፈ ሽዱሽተ ድማ ኣብቲ መኽዘን ኣጽኒሓተን። ካብቲ ዝገርም ሩስያ ነተን ዝተረፋ ሽዱሽተ ነፈርቲ ኲናት ኣብ ዩክሬን እውን ክትጥቀመለን ኣይደለየትን። እምበኣርከስ ሰልፊ ብልጽግና two SU-30K ክሽምት ዝተገደደሉ ምኽንያት ንህዝባዊ ርክባትን ንኻልኦት ምዕቡላት ዝበሃላ ነፈርቲ ኲናት ሩስያ ክሽምት ዓቕሚ ስለ ዘይብሉ እዩ። ባይካር ባይራክታር ኣኪንቺ። ብኩባንያ ባይካር ዝተማህዛ ኣኪንቺ HALE ተባሂለን ዝፍለጣ ካብ ጽፍሒ መሬት ኣዝየን ንላዕሊ በሪኸን ዝበራ ስትራቴጂካውያን ድሮን እየን። ኣብ 2021 ምሉእ ናይ በረራ ፈተነ ዛዚመን ኣብ ስራሕ ኣትየን። ኣብ ሰዓት ቱርኪ፣ ፓኪስታን፣ ሊብያ፣ ኢትዮጵያ ዓጢቐነን ይርከባ። 5.5 ቶን ጽዕነት ክጽዕና ዝኽእላ ኣኪንቺ ክልተ ቱርቦ ዝዓይነት ሞተር ኣለወን። ክልተ ናይ ርክባት ሳተላይት ኣብ ዕጥቀን ንረኽቦ። Air to air radar system ከም ዘለወን ዝንገር ኣኪንቺ ንስለላን ምጽንጻንን ኣዝየን ተመረጽቲ ይበሃላ። መንግስቲ ብልጽግና ድሕርቲ ምስ ጎረባብቲ ሃገራት ኣብ ጉዳይ ባሕሪ ኣመልኪቱ ክህቦ ዝጀመረ ናይ ቱንካያ መግለጺታት ንኣኪንቺ ካብ ቱርኪ ንምሽማት ብዙሕ ጻዕርታት ከካይዱ ተራእዩ። ዝወጹ ዘለዉ ሓበሬታታት ከም ዘነጽርዎ ሕቡራት ኢማራት ዓረብ ነቲ ወጻኢታት ትሽፍኖ ምህላዋ እዩ ዝንገር። ኣብ መደምደምታ መንግስቲ ብልጽግና ኣብ ፍንው ሸመተ ኣጽዋር ክኣቱ ዘገድዶ ዘሎ ኩነታት ንእሽተይ ክበሃል ኣይክእልን። ምስ ሶማል ምግጫው ሃንደበት ዝመጸ እዩ ኣይብልን። ምስቲ ሕጂ ንዕዘቦ ዘለና ፍንው ሸመተ ኣጽዋር ስውር ስትራቴጂካዊ ውጥን መንግስቲ ብልጽግና እንዳተጋህደ ይኸይድ ኣሎ ከብለና ይኽእል። እቲ ደምዳሚ ሓሳብ መንግስቲ ብልጽግና ብነውጺ ንገዚፍ ኲናት ኣብ ምድላው ይርከብ። ካብ ስዑድያ ናብ ጅቡቲ ትበርር ዝነበረት ነፋሪት ሓይሊ ኣየር ጀርመን ብሰማያት ኤርትራ ንኸይትሓልፍ ብመንግስቲ ኤርትራ ተኸልኪላ። ንሚኒስትሪ ወጻኢ ጉዳያት ፌደራላዊት ጀርመን ኣናሌና ባርቡክ ሒዛ ካብ ስዑድያ ናብ ጅቡቲ ትበርር ዝነበረት ነፋሪት ሓይሊ ኣየር ጀርመን ብሰማያት ኤርትራ ንኸይትሓልፍ መንግስቲ ኤርትራ ተኸልኪላ ናብ ስዑድያ ተመሊሳ ኣብ ጅዳ ክትዓልብ ተገዲዳ። ያኢ ካብ ካርቱም ንሽረ መሲልዎም። ፓይለት ናይታ ነፋሪት ፍቓድ መሕለፊ ንምርካብ ኣብ ልዕሊ ሰማያት ቀይሕ ባሕሪ ንልዕሊ 1 ሰዓት እዩ ዘንብዩ። እቲ ፓይለት ምስ ሰብ መዚ ኣቪዬሽን ኤርትራ ብተደጋጋሚ ናይ ሬድዮ ርክብ እኳ እንተካየደ ብዝመጾ ክምለስ እዩ ተሓቢሩ። መንግስቲ ኤርትራ ቅድሚ ሕጂ ንመንግስቲ ጀርመን ኣብ ዞባዊ ጉዳያት ንምትእትታው ይገብር ኣሎ ክብል ከሲሱ ምንባሩ ዝዝከር እዩ። እሞሲ ክሊ መሬት ኤርትራ፣ ሰማያት ኤርትራ፣ ግዝኣታዊ ክሊ ባሕሪ ኤርትራ ትረፍ ዶ ብማንም ናይ መንደር ኣራዳ ብሓያላት ኢና ዝብሉ እውን ዝድፈር ኣይኮነን። ብቀይሕ ባሕሪ ዘይሓልፋ መራኽብ ናበይ ይኸዳ ኣለዋ? ኣብ ደቡብ ኣፍሪካ ዝርከባ ወደባት ብሰንኪ ኣብ ቀይሕ ባሕርን ወሽመጥ ዓደንን ብየመናውያን ዕጡቓት ሑቲ ኣብ ልዕሊ መራኽብ ንግዲ ዘጋጥም ዘሎ መጥቃዕትታት ኣታዊታተን ከይከስራ የስግእ ኣሎ። እተን ኣብ ደቡብ ኤሽያ ብመንገዲ መትረብ ስወጽ ናብ ኤውሮጳ ዝሰግራ ዝነበራ መራኽብ ብኢራን ዝድገፉ የመናውያን ሑቲ ዝትኮሰለን ሚሳይላትን ድሮናትን ብምስጋእ ብጸንፊ ጽቡቕ ተስፋ ኬፕ ኦፍ ጉድ ሆፕ ይኸዳ ስለ ዘለዋ ወኪላት መራኽብ ንግዲ እቲ ዝጸንሐ ዓለማዊ ጉዕዞ ይቕየር ምህላዉ ሓቢሮም። ከም ሳዕቤኑ ከኣ እተን ኣስታት 12 ሚእታዊት ንግዲ ዓለም ብመትረብ ስወጽ ዘጓዓዛ ዝነበራ ናይ ጽዕነት መራኽብ ኣስታት 4000 ማይል ብዝንውሓቱ መስመር ጽንፊ ጽቡቕ ተስፋ ክጓዓዛ ይግደዳ ኣለዋ። ዓመታዊ ኣስታት 35,000 ዝኾና መራኽብ ብቀይሕ ባሕሪ ይሓልፋ ነይረን። እቲ ሕጂ ዘጋጠመ ምቅይያር መስመር ጉዕዞ ጽንፊ ጽቡቕ ተስፋ ከኣ ነቲ ንቡር መንገዲ ካብ 10 ክሳብ 14 መዓልታት ስለ ዝወሰኸሉ ንሓንቲ ዓባይ መርከብ ኣብ ነፍሲ ወከፍ መገሻ ክሳብ 1 ሚልዮን ዶላር ዝኸውን ናይ ነዳዲ ሃልኪ የስዕበላ። እቲ ነዊሕ መንገዲ ዝጓዓዛ መራኽብ ጉዕዘአን ንምፍጻም ኣብ ገሊኡ ወደባት ወይ ገማግም ባሕሪ ካብ ተንቀሳቐሲ መዐደሊ ነዳድን መዕቆሪ ኣጋንእን ካብ ዘለወን መራኽብን ነዳዲ ክመልኣ ይግደዳ። እዚ ከኣ መብዛሕትኡ ግዜ ብክኢላታት ሰራሕተኛታት መራኽብ እዩ ዝፍጸም። ይኹን እምበር ኣብ ወደብ ደርባን ብዘሎ ጻዕቂ ተገልገልትን ኣብ ምብራቓዊ ኬፕ ብዘሎ ነዊሕ እዋን ዝጸንሐ ናይ ጉምሩክ ምጉትን እተን ተንቀሳቐስቲ መዐደሊ ነዳዲ ግቡእ ኣገልግሎት ክህባ የጸግመን ኣሎ። ኣካያዲ ስራሕ ቻምበር ንግዲ ባሕሪ ዮኒቲ ሶኒቲ ብሰንኪ እቲ ዘሎ ጻዕቂ ጉዕዞ መራኽብ ናይ ወደባት ጽገናን ናይ ዓማዊል ኣገልግሎትን ጥራይ ዘይኮነስ ንባሕረኛታት ዘአንገዳ ሆቴላትን ካልኦት ወሃብቲ ኣገልግሎትን ዕሙር ንግዳዊ ንጥፈታት ስለ ዝፈጠረ ንቁጠባ ደቡብ ኣፍሪቃ ዓቢ ረብሓ ከም ዘለዎ ይገልጽ። ዋላ እኳ ሰበ ስልጣን ወደባትና ነተን መራኽብ ንምእንጋድ ዝከኣሎም ይገብሩ እንተለዉ ጸገም ትራፊክ መራኽብ ከም ዘሎ ኣይከሓድን እዩ። ይኹን እምበር እተን ዓበይቲ መራኽብ ናብቲ ዝዓበየ ወደብና ደርባን እንተመጺአን ናይ ትራፊክ ምጭንናቕ ኣየጋጥመናን እዩ። ናይ ኬፕ ወደብና እውን ደሓን ኣገልግሎት ይህብ ኣሎ ይብል ዮኒቲ ሶኒቲ። ኣስታት 79 ዝኾና መራኽብን ልዕሊ 61,000 ኣቑሑትን ብሰንኪ ናይ ስራሕ ጸገማትን ናይ መሳርሒታት ውድቀትን ኣብ ሕማቕ ኩነታት ኣየርን ኣብ ባሕሪ ክጸንሓ ክግደዳ እንከለዋ ካብ ወደብ ደርባን ወጻኢ ኣብ ዘሎ ወደባት ከኣ ብሰንኪ ናይ ዝሓለፈ ዓመት ዘይተወድአ ዕማም ከቢድ ጸገም ኣጋጢሙን ኣሎ። ናይ ደቡብ ኣፍሪቃ ሃገራዊ ናይ ትራንስፖርት በዓል መዚ ወደባትን TNPA ኣብ ኬፕ ታውንን ደርባንን ናይ መራኽብ ምትዕርራይን ከምኡውን ነዳዲ ዝመልኣሉ ኣገልግሎታትን ንምሃብ ዘኽእል ቦታታት ከም ዘዳለወ ሓቢሩ ኣሎ። ኣካያዲ ስራሕ መጓዓዝያ ባሕሪ ኣፍሪቃን ማሪን ሶሉሽን ዴቭ ሙረይ ዛጊት ኮንቴነራት ካብ ዝጸዓና መራኽብ ኣጋጢሙ ዝጸንሐ ናይ ትራፊክ ምጭንናቕ ከም ዝጎደለ፣ ይኹን እምበር እንተ ደኣ ብመትረብ ስወጽ ዝግበር ዝነበረ ምጉዓዝ መራኽብ ንግዲ ብዝያዳ ተዓናቒፉ ኣብ ጸንፊ ጽቡቕ ተስፋን ወደባት ደቡብ ኣፍሪቃን ዓቢ ጸቕጢ ከም ዝፍጠር ሓቢሩ። ኣብ ግብርን ቀረጽን ዘሎ ምስሕሓብ። እቲ ነዊሕ እዋን ዝጸንሐ ናይ ቀረጽ ወይ ግብሪ ክርክር እውን ነቲ ናይ መራኽብ ትራፊክ ምጭንናቕ ኣጋዲድዎ ኣሎ። ኣብ መንጎ ናይ ደቡብ ኣፍሪቃ ናይ እቶት ኣገልግሎት ሳርስ ከምኡውን ኣብ ኣልጎዋ በይ ምብራቓዊ ኬፕ ወይ ዘይምስምማዕ ጸገማት ፈጢሩ ኣሎ። ኣብ ዝሓለፈ መስከረም ሳርስ ንሓሙሽተ መራኽብ ድሕሪ ምእሳሩ ቤት ምኽሪ ንግዲ ማሪታይም MBC መንግስትን ሳርስ ነቲ ኣቑሑ ከም ዝፈትሖ ብምግባር እቲ ደው ኢሉ ዝነበረ ናይ ነዳዲ ኣገልግሎት ከም ዝቕጽል ገይርዎ እዩ። ሚስተር ሶኒቲ ብዘይካ ነዳዲ ካልእ መግብን ሸቐጥን ዘጓዓዛ ንኣሽቱ ጀላቡን ብጻዕቂ ይንቀሳቐሳ ስለ ዘለዋ ነቲ ዞባዊ ዕዳጋ ትንፋስ ሂብዎ እዩ ክብል ኣስሚሩሉ። ነቲ ናይ ግብሪ ምስሕሓብን ሕጽረት ማሪታይምን ኣገልግሎትን ዝተኸስረ ዕድል ክብል ዝገለጾ ሓላፊ ኣፍሪቃን ማሪን ሶሉሽን ዴቭ ሙረይ እተን ብኣፍሪቃ ዝጓዓዛ ንኣሽቱ መራኽብ ተወሳኺ ነዳዲ ከህልኻ ይግደዳ ከም ዘለዋ ኣረዲኡ። ቀንዲ ተንታኒ ዓለም ለኻዊ ናህሪ ዋጋታት ማቲው ሚቸል ብሰንኪ ኣብታ ቢልዮናት በርሚል እትጽዕን መርከብ ዘጋጠመ መጥቃዕቲ እቲ ካብ ወሽመጥ ዓረብ ብመትረብ ስወጽ ኣቢሉ ናብ ሜዲተራንያን ዝጓዓዝ ዝነበረ ነዳዲ ናይ 1.2 ሚልዮን ዶላር ወሰኽ የጋጥሞ ምህላው ኣርጉስ ሜድያ ገሊጹ። እዚ ኩነታት ከኣ ኣብ ልዕሊ ኢንሹራንስን ካልእ ወጻኢታትን ከቢድ ናይ ዋጋ ወሰኽ ገይሩ ምህላው እውን ሓቢሩ። ማርሴክ ዝተባህለት ሓንቲ ካብተን ኣብ ዓለም ዝርከባ ዝዓበያ ናይ ባሕሪ መጓዓዝያ ኩባንያታት መራኽቡ ንኸዕርፋ ኮነ ነዳዲ ክመልኣ ኣብ ደቡብ ኣፍሪቃ ንዝርከብ ወደባት ከም ዘይጥቀማሉን ከም ዝሰግርኦን ኣቐዲማ ገሊጻ ኣላ። ናይ ክፍለ ዓለም ህንድን ማእከላይ ምብራቕን ኣፍሪቃ ናይ ማርሴክ ዝለዓለ ናይ መራኸቢ ብዙሃን ኣካያዲ ስራሕ ኣዲሽ ኣላዋኒ እተን መራኽብ ኣብ ክንዲ ኣብ ኣፍሪቃ ካብቲ ዝነቕላሉን ዝዓርፋሉን ቦታታት ነዳዲ ንኽመልኣ ነጽንዕ ኣለና ክብል ተዛሪቡ። ሓደ ካብቲ ኣማራጺታት ኣብ ማውሪሸስ ዝርከብ ፖርት ሉዊስ እዩ ነይሩ። ይኹን እምበር ንሱ እውን ክንጥቀመሉ ንኽእል እንተኾይና ርግጸኛ ኣይኮንኩን ኢሉ። ተንታኒት ወደባትን ማዕርፎን ተርሚናልስ ዴርዌድራይ ወይዘሮ ኤሎነር ሃላንድ መብዛሕትአን እተን ብጸንፊ ጽቡቕ ተስፋ ዝጓዓዛ ዘለዋ መራኽብ ኣብ ወደባት ደቡብ ኣፍሪቃ ነዳዲ ናይ ምምላእ ዕድላት ስለ ዝጸበበ ኣብ ደርባን ይኹን ኣብ ካልኦት ወደባት ንኸይዓርፋ ይውስና ከም ዘለዋ ሓቢራ። እተን ንኣሽቱ መራኽብ ጥራሕ እየን ዝጽገማ ከኣ ኢላ። እተን ዓበይቲ መራኽብ ግን ኣብ ከም ሲንጋፖር፣ ፉጁርያን ጀበልታቕን ዝኣመሰላ ቦታታት ነዳዲ ንምምላእ ስትራቴጂካዊ ውጥን ክሓስባ ከም ዝኽእላ ሓቢራ። ኣሜሪካዊ ጀነራል ናብ ሶማልያ ብምብጻሕ ብዛዕባ ዞባዊ ጸጥታዊ ጉዳያት ተዘራሪቡ። ሓላፊ ናይቲ ኣብ ኣፍሪቃ ዝዋፈር ሓይልታት ኣሜሪካ ዝኾነ ጀነራል ኣብ ሶማልያ ምብጻሕ ኣካይዱ። እቲ ኣዛዚ እዚ ኣፍሪቃ ኣፍሪኮም ዝተባህለ ክፋል ሰራዊት ኣሜሪካ ዝኾነ ጀነራል ማይክል ኢ ላንግለይ ብረቡዕ ናብ ርእሰ ከተማ ሞቃዲሾ ብምኻድ ምስ ፕሬዚደንት ሶማልያ ሓሰን ሼክ ሳልሕ ተራኺቡ። ኣብ መንጎ ክልቲአን ሃገራት ብዛዕባ ዘሎ ጸጥታዊ ሽርክነት ከም ዝተዘራረቡ ቤት ጽሕፈት ፕሬዚደንት ሶማልያ ጠቒሱ። ብዛዕባ ዓለም ለኻዊ ሽበራ ንምቅላስ ዝግበር ዘሎ ሓባራዊ ጻዕርታት፣ ነቲ ኣብ መንጎ ሶማልያን ኣሜሪካን ዘሎ ውጽኢታዊ ጸጥታዊ ሽርክነት ምሕያልን ካልኦት ንክልቲኡ ወገናት ዘገድሱ ዞባዊ ጸጥታዊ ጉዳያትን ተመያይጦም ይብል እቲ ኣብ ኤክስ ዝወጸ ሓበሬታ። ኣብዚ ቀረባ ዓመታት ማእከላይ መንግስቲ ሶማልያ ብወተሃደራዊ ደገፍ ሓይልታት ኣሜሪካ ኣብ ልዕሊ ጅሃዳዊ ጉጅለ ኣልሸባብ ቀጻሊ ስርሒታት ከካይድ ምጽንሑ እውን ይፍለጥ። እዚ ኣፍሪቃ ሰራዊት ኣሜሪካ ብሰሉስ 23 ጥሪ ኣብ ዘውጽኦ መግለጺ ምስ ፌደራላዊ መንግስቲ ሶማልያ ብምዃን ኣብ ልዕሊ ኣሸበርቲ ጉጅለ ኣልሸባብ ናይ ርእሰ ምክልኻል መጥቃዕቲ ኣየር ከም ዘካየደ ኣፍሊጡ ነይሩ። ኣብቲ ኣብ ዝሓለፈ ቀዳመ ሰንበት ኣብ ከባቢ ኪስማዮ ከም ዝተኻየደ ዝተገልጸ መጥቃዕቲ ብውሕዱ ሰለስተ ዕጡቓት ኣልሸባብ ከም ዝተቐትሉ እቲ መግለጺ ይጠቅስ። ኣሜሪካ ኣብዚ ቀረባ እዋን ኣብ ቀርኒ ኣፍሪቃ ዘሎ ወጥርን ምትፍናንን ከም ዘሰከፋ ክትገልጽ ምጽንሓ ይዝከር። ብፍላይ እቲ ንሶማልያ ዘቖጥዐ ኣብ መንጎ ሶማሊላንድን ኢትዮጵያን ዝተበጽሐ ምርድዳእ ኣፍደገ ባሕርን ወታደራዊ መዓስከርን ዲፕሎማስያዊ ወጥሪ ኣስዒቡ ምህላው ይፍለጥ። ኣብ ዝሓለፈ ሰሙን ናብቲ ዞባ ዘምርሐ ፍሉይ ልኡኽ ፕሬዚደንት ኣሜሪካ ጆ ባይደን ኣብ ቀርኒ ኣፍሪቃ ማይክ ሃመር፣ እቲ ሓድሽ ወጥሪ ነቲ ዞባ ናብ ዝኸፍአ ዘይምርግጋእ ከየእትዎ ዘለዎ ስግኣት ብምግላጽ፣ ልኡላውነትን ግዝኣታዊ ሓድነትን ሃገራት ክኽበር ተማሕጺኑ ነይሩ። እቲ ላዕለዋይ ኣሜሪካዊ ኣዛዚ ቅድሚ ክልተ መዓልታት እውን ናብ ናይሮቢ ብምብጻሕ ምስ ሰበ ስልጣን ኬንያ ተዘራሪቡ ምንባሩ ተፈሊጡ። ኣብቲ ምስ ላዕለዎት ኣዘዝቲ ሰራዊት ኬንያ ዘካየዶ ርክብ፣ ኣብ መንጎ ክልቲኤን ሃገራት ዘሎ ጸጥታዊ ምትሕግጋዝን ኣብ ዞባ ቀርኒ ኣፍሪቃ ብዛዕባ ዘሎ መሬታውን ባሕራውን ጸጥታዊ ብድሆታት ከም ዝተላዘቡ ሚኒስትሪ ምክልኻል ኬንያ ዘውጽኦ መግለጺ የነጽር። ኣፍሪኮም ኣብ ጀርመን ከተማ ሽቱትጋርት ዝመደበሩ ኮይኑ፣ ነቲ ኣብ ኣፍሪቃ ዝካየድ ወታደራዊ ምትእትታው ኣሜሪካ ዝከታተልን ዝፍጽምን ሓይሊ እዩ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜና መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።